ሰላም ክቡራት የሕዋት፣ ኣይ ቲንክ ኩሉ ግዜ ናይ ኣእምሮ ጸገም ዘለዎም ሰባት ምስ ንሪኦም፣ ኣህ፣ ምስኪን፣ መሳኪን፣ እዚኦም ክንደይ ጥዑያት ነይሮም መስለኩም፣ ክንደይ ኣመና ሕያዎት ነይሮም፣ ሓንጎሎም መሳኪን፣ ሕጂስ ተጸሊሎም፣ እንዳ ጽጸራት ወሲዶሞም፣ ናብ ገለ ሕክምና ወሲዶሞም እንዳበልካ ብኦም ትዛረብ። ሶ፣ ናይ ሎም ቪድዮና ሓሙሽተ ነገራት ከመይ ጌርና ኣእምሮና በሊሕ ንገብሮ፣ ከመይ ጌርና ኣእምሮና ካብ ሕማቕ ጸቕጥታት፣ ስትረስ፣ ዲፕሬሽን፣ ካልእ ጭንቅታት ከይመጽእ ዝሕግዙና። ሶ፣ ሌትስ ጎ። ቀዳመይቲ፣ ኩሉ ግዜ ኣመስጋኒ ክትኸውን ኣለካ። ቢ ግሬትፉል። ኩሉ ግዜ በቲ ንስኻ ሎሚ ተዋሂቡካ ዘሎ ግዜ፣ በቲ ሎሚ ተዋሂቡካ ዘሎ ነገራት ተመስግን በል። ኩሉ ግዜ ኣልሓምዱሊላህ ዘይትብል እንድሕር ደኣ ኮይንካ፣ ጽባሕ እውን ካብኡ ዝዓበየ ምስ ዝመጸካ እውን ኣይከተመስግንን ኢኻ። ሓንጎልካ እውን ኣይክቕበሎን እዩ። ኔቨር፣ ኔቨር ኣይክቕበለካን እዩ። ዳትስ ዋይ ሎሚ ዝበለጸ ነገር ግዜ ሂቡካ ኣሎ። እቲ ግዜኻ ተጠቀመሉ፣ ተመስገን ኢልካ ተቐበለሉ። ካልእ ዝኾነ ነገር እቲ ንስኻ ተዋሂቡካ ዘሎ ገንዘብ ድዩ፣ ጥዕና ድዩ፣ ንስኻ ካብ ካልእ ሰብ ተሓይሽ፣ ጽቡቕ ነብሲ ዘለካ ድዩ ኮይኑ፣ ወይ ድማ ካልኦት ከይተመርዓዉ ንስኻ ተመርዒኻ፣ ወይ ድማ ካልእ ሰብ ውላድ ዘይብሉ ንስኻ ውላድ ሃልዩካ፣ ዝኾነ ነገር ጀስት ቢ ግሬትፉል፣ ተመስገን በል፣ ኣልሓምዱሊላህ በል። እቲ ሎሚ ንሱ ንዓኻ ሂብካ ዘሎ ንካልእ ሰብ ኣይሃበን ኢልካ ነብስኻ ተመስገን በላ። ትራስት ሚ፣ እታ ዝበለጸት ነገር ኩሉ ግዜ ተመስገን ወይ ድማ ኣልሓምዱሊላህ ኢልካ ንረብኻ ምልማን። ካልኣይቲ፣ ኣሉታዊ ነገራት ንጸጎ። ኣሉታዊ ነገራት ካብ ህይወትካ እለዮም። ኣሉታዊ ነገራት ካብ ከባቢኻ እለዮም። ኔቨር። ኩሉ ግዜ ኣሉታዊ ሰብ እንታይ ይገብረካ? ኣህ፣ ንስኻ እዚ ትገብሮ ዘለኻ ኣይክጠቕመካን እዩ፣ ግደፎ። እዚ ወላ ሓንቲ እዛ ሰበይቲ ኣይጠቕመካን እያ፣ እዛ ሰበይቲ ውላድ ኣይትወልድን እያ፣ ወይ ድማ እዚ ወዲ፣ እዚ ሰብኣይ ኣይጠቕመክን እዩ፣ እዚ ትምህርቲ ኣይሕግዘካን እዩ፣ ስራሕኻ ግበር፣ ከምኡ እንዳበለ ንድሕሪት ክመልሰካ ዝኽእል ሰብ ኣመና ብዙሕ እዩ ዘሎ ኣብ ከባቢኻ፣ ኣብ ጎንኻ። ዳትስ ዋይ ኩሉ ግዜ ኣሉታዊ ነገራት ዝዛረበካ ሰብ ምስ ትረክብ ከይትቕጽል ምስኡ፣ ብጽቡቕ ኣገባብ ካብኡ ተፋኖ። ኩሉ ግዜ ክድውለልካ ከሎ፣ ምሳኻ ከዕልል ምስ ዝደሊ፣ ኣው፣ ሶሪ፣ ሕጂ ስራሕ ኣለኒ፣ ሻሂ ክሰቲ ወይ ድማ ግዜ ከጥፍእ ኣይደልን ኣለኹ እሞ፣ ፕሊስ፣ ካልእ መዓልቲ ባዕለይ ክድውለልካ ኢልካ ባዕልኻ ርሓቆም። ክትሰጎም ከለኻ ምናልባት ሕማቕ ክስምዖም ይኽእል፣ ግን ኩሉ ግዜ ብጽቡቕ ኣገባብ ካባኻ ክርሕቑ ግበሮም። ኣሉታዊ ሰብ ኔቨር ምሳኻ ከተቕርቦ ዘይብልካ። ኩሉ ግዜ ኣወንታዊ ፖዚቲቭ ሓሳባት ዝህበካ ሰብ ኣብ ጎንኻ ግበር። ንሱ ፑሽ ይገብረካ፣ ይደፋፍአካ ናብ ጽቡቕ ነገራት። ንስኻ እውን ብተመሳሳሊ ናብ ጽቡቕ ነገራት ትኸዶ። ዳትስ ዋይ ኩሉ ግዜ ኣሉታዊ ኣተሓሳስባ ዘለዎ ሰብ ኣብ ጎንኻ ከይትገብሮ መታን ሓንጎልካ ኣብ ጸቕጢ ከየእትዎ። ሳልሰይቲ፣ ኩሉ ግዜ ዕቤት ነብስኻ ከተርኢ ኣለካ። ኩሉ ግዜ ኣእምሮኻ ሓፍ ከተብሎ ምስ ትደሊ፣ ኮንፊደንስ ናትካ፣ እቲ ኣገባብ ኣከዳድናኻ፣ ኣገባብ ኣዘራርባኻ፣ ኣገባብ ትሕትናኻ ምስ ሰባት፣ ኩሉ ነገር እቲ ንስኻ ዕቤት ናይ ህይወትካ ናይ ግድን ከተማዕብሎ ክትኽእል ኣለካ። ብመንጽሩ ድማ ሓንጎልካ ድማ እንዳዓበየ፣ እንዳሰፍሐ፣ እንዳዓበየ ድማ ይኸይድ ማለት እዩ። ኮንፊደንስ ከመይ ጌርካ ሓፍ ተብል፣ ከመይ ጌርካ ምስ ሰባት ዘለካ ክእለት ኣዘራርባ ተማዕብሎ፣ ወይ ድማ ከመይ ጌርካ ጽቡቕ ኣከዳድና ትኽደን፣ ከመይ ጌርካ ጽቡቕ ህይወት ትመርሕ፣ ዕቤት ናይ ህይወትካ ናይ ግድን ክትፈልጦ ክትኽእል ኣለካ። እዚ ምስ ትገብር፣ ትራስት ሚ፣ ሓንጎልካ ቅሳነት ክህልዎ፣ ብኡ መንጽር ድማ ዝኾነ ነገር ናብ ጽቡቕ ነገራት፣ ንላዕሊ ነገራት ድማ ሓፍ ክትብል ኢኻ ወይ ኢኺ። ራብዐይቲ፣ ኩሉ ግዜ ንፍርሒ ንግጠሞ፣ ንፍርሒ ግጠሞ። ኩሉ ግዜ ሓንጎልና እንታይ ኣለዎ? ኣወንታዊ ነገራት ኣመና ትሑት እዩ ካብ ኣሉታዊ። ኣሉታዊ ኩሉ ግዜ ኣብ ሓንጎልና እዩ ዝመልአ። ምናልባት ክወድቕ ክኸውን እየ፣ ምናልባት ክፈሽል ክኸውን እየ፣ ምናልባት ናብቲ ዝደልዮ ነገራት ክበጽሕ ኣይክእልን እየ ዝብል ኣተሓሳስባ ኣብ ርእስና ንገብር። ዳትስ ዋይ ድማ ወላ ሓንቲ ቢዝነስ ይኹን፣ ትምህርቲ ዓለም ይኹን፣ ወይ ድማ ምስ ንፉዓት ሰባት ይኹን፣ ብሰንኪ ፍርሒ ናትና ዘይንገጥሞም፣ ዘይንበጽሖም። ኣነ ከም ካልድ ቅድሚ ናብ ህንዲ ምምጸይ፣ ምናልባት ህንዳውያን ደኣ ስማርት እንድዮም፣ በላሕቲ እንድዮም፣ ኣነ ደኣ ኣብ ቅድሚኦም ደኣ ከመይ ክኸውን እየ፣ ትምህርቲ ከተርፍ እየ ዝብል ኣተሓሳስባ ይገብረኒ ነይሩ፣ ወይ ድማ ኣተሓሳስባ ይመጸኒ ነይሩ። ናብኡ ምስ ገጠምካዮ፣ ወይ ድማ ምስኦም ሕውስ ኢልካ ምስ መጻኻ ግን፣ እቲ ፍልልይ ሽዑ ጽቡቕ ጌርካ ትሪኦ፣ ንስኻ ዲኻ ንፉዕ፣ ወይ ድማ ንሶም ድዮም ንፉዓት፣ ኣነጺርካ ትፈልጥ ማለት እዩ። ዳትስ ዋይ ዝኾነ ይኹን ኣብ ህይወትና፣ ኣብ ቢዝነስ፣ ኣብ ትምህርቲ፣ ኣብ ምስ ሰባት፣ ኣብ ዝኾነ ይኹን ፍርሒ ክንገጥሞ ክንክእል ኣለና፣ መታን እቲ ኣሉታዊ ናብ ኣወንታዊ ክቕይረልና። ሓምሸይቲ ናይ መወዳእታን ኩሉ ግዜ ንካልእ ሰባት ምሕጋዝ፣ ብምኽሪ ድዩ፣ ብገንዘብ ድዩ፣ ብዘረባ ድዩ፣ ብዝኾነ ነገር ኩሉ ግዜ ንካልእ ሰባት ምሕጋዝ። ሓንጎልካ ቅሳነት ዝረኽበሉ ካብተን ዝገለጽክዎን እዚኣ እታ ዝበለጸት ነገር፣ ኩሉ ግዜ ንስኻ ንካልእ ሰባት ክትሕግዝ ከለኻ ሓንጎልካ ይቐስን፣ ሓንጎልካ ሕልናኻ ኣዕጊብዎ። ኩሉ ግዜ the more you give, the more you receive። ብዙሕ ክትህብ ከለኻ ብዙሕ ድማ ትቕበል ኣለኻ ማለት እዩ። ዘለካ ነገር ገንዘብ ድዩ ንካልእ ሰባት ሓግዝ፣ ብምኽሪ ድዩ ንካልእ ሰባት ሓግዝ፣ ዝኾነ በቲ ንስኻ ዘለካ ክእለት፣ በቲ ዘለካ ንስኻ ተውህቦ ንካልኦት ሰባት ተዛረበሉ፣ ንካልእ ሰባት ሓግዝ። ካልእ ሰብ መጺኡ ድማ thank you so much፣ ኣነ ብጣዕሚ ጽቡቕ የመስግነካ ስለቲ ንስኻ ዝሃብካኒ፣ ህይወተይ ተቐይራ ክብለካ ከሎ እንታይ ዓይነት ፊሊንግ ወይ ድማ እንታይ ዓይነት፣ እንታይ ሽሙ ህይወትካስ ከመይ ይኸውን? እዚኣ እታ ዝበለጸት እያ። The more you give, the more you receive። ብዙሕ ክትህብን ብዙሕ ድማ ትቕበልን ማለት እዩ። ከምዚ ብዙሕ ክትህብ ከለኻ ምናልባት ካብ ጁባኻ ዝወጽእ ዘሎ ይመስለካ ኸውን፣ እቲ ዝመጸካ ገንዘብ ግን ካብኡ ዝበዝሕ እዩ። That's why ኩሉ ግዜ ንካልእ ሰባት በብዓቕምና በብክእለትና ብዘረባ ብሶሻል ሜድያ ወይ ድማ ብዝኾነ ነገር ብፖዚቲቭ ሓሳባት ምስ ካልእ ሰባት